ፈላሚት ትሕዝቶ መደብና ንኡስ መደብ ዓለም ስነ ጥበብ እያ ክትከውን። ናይ ሎሚ ዓለም ስነ ጥበብና ድማ ብጋዜጠኛና ፊዮሪ በርሀ ዝተዳለወ ትሕዝቶ እዩ ክኸውን። ፊዮሪ በርሀ ንሎሚ ክተዳልወልና መሪጻ ዘላ ኣርእስቲ ኣብ ዝሓለፈ ቅንያት ብኮሚሽን ባህልን ስፖርትን ተወዲቡ ንኹሉ ክሊ ዕድመ ዘሳተፈ ውድድር ተኻይዱ ነይሩ። ኣብቲ ውድድር ድማ ምርኢት ናይ ቅርጻን ከምኡውን ቅብኣን ተኻይዱ ነይሩ። ተወዳደርቲ ድማ ዝተፈላለዩ ሽልማት ተበርኪትሎም ኣለዉ። ዝተፈላለዩ ዕዮታት እዮም ድማ ኣቕሪቦም። ብሓፈሻ ተሳቲፋ ዘቕረበቶ መደብ ነዚ ይመስል። ብሓባር ንከታተሎ። ኣብ ኣዳራሽ ኤክስፖ ብ26 ነሓሰ ዝተኸፍተ ብዓይነቱ ናይ ፈለማ ምርኢት ቅርጻን ቅብኣን ንሓሙሽተ ተኸታታሊ መዓልታት ህዝቢ ብተመስጦ ክዕዘቦ ቀንዩ። ኣብዚ ምርኢት እዚ ዝቐረቡ ፍርያት ቅርጻን ቅብኣን ብ221 ስነ ጥበበኛታት ዝፈረዩ 356 ስራሓት እዮም። እዞም ዝቐረቡ ፍርያት ቅብኣን ቅርጻን ንተዓዘብቲ ከከም ሸውሃቶም ዝተፈላለየ መልእኽትን መሰለትን ከንጸባርቑን ዝተፈላለየ ደረጃ ዕጋበት ከስርጹሎምን ባህርያዊ እዩ። እንተኾነ፣ ዝተፈላለዩ ክኢላታት ስነ ቅርጻን ቅብኣን እቶም ፍርያት ካብ ስነ ጽሑፍ ንላዕሊ ብቕሉዕ ገለጽቲ ምዃኖም እዮም ዘረድኡ። ካብ 1000 ቃላት ሓንቲ ስእሊ ዝብሉ እውን ኣለዉ። ኣብ ቦታ ምርኢት ተረኺቦም ነቲ ፍርያት ከስተማቕሩ ዝኽእሉ ሰባት ግን ብቑጽሪ ውሑዳት እዮም። ብወገንና ነቶም ብኮሚሽን ባህልን ስፖርትን ኤርትራ ተወዲቡ ንህዝቢ ክፉት ኮይኑ ዝቐነየ ብዓይነቱ ናይ ፈለማ ምርኢት ቅርጻን ቅብኣን ክትዕዘቡ ዘይከኣልኩም ተኸታተልትና ነቲ ፍርያት ኣቕሪብናልኩም ኣለና። ኣብ ብዙሕነት ሓድነት። እዳው ዘሎ እቲ እድያት ናይቶም ብሄራት ናይቲ ብኦም ገይረ ክውክሎ ደልየ ነቶም ብሄራት ማለት። እዋ፣ በናጅር፣ እቲ ዕንቁታት፣ እቲ ጥልፊ ገለ ስየ እያ ትመስል። ስየ መብዛሕትኡ እንድሕር ክትሪኦ ከለኻ ነስመራ ይውክላ እዩ ሓፈሻዊ። ሕጂ ከምኡ እቲ ኣይድያ እሱ እዩ። ሲምፕል ታች፣ እቲ ቴክኒክ ናይቲ ፔይንቲንግ ታች እዩ። ኣጋጣሚ ሽዑ ኣብ ኣሜሪካ ተዓዊታ ማለት እዩ። ኣብቲ ኢንተርናሽናልስ ተሓቲማ ማለት እዩ። ኣብ መጋዚን ማለት እዩ። ትሽዓተ ተመሪፀን ማለት እዩ። ካብተን ትሽዓተ ዝተመርፃ ሓንቲ እዚኣ ኮይና ፀኒሓ ማለት እዩ። ሕጂ እቲ ኣይድያ እሱ እዩ። ሕጂ ኣብ ብዙሕነት ሓድነት ዝበልክዎ ሲ ገመድ ይጠናነግ እሞ ብሓደ እንድሕር ስሕብ ኣቢልካዮስ ጥርንፍ እዩ ዝብል። እቲ ኣይድያስ ከምኡ እዩ። ወላ እቲ ፍሎው ናይቲ ኣሰራርሓስ እዚ ናብዚ እንዳበለት ሓደ ንቕድሚት ዝኸይድ ከምኡ እዩ እቲ ኣይድያ። ሲምፕል ኢድሱ ብዙሕ ነገር ገልጽ እንድዩ። That's why ሕጂ ነቲ ኢድ ሂበያ። ተኸላኻልነት ናይ ብሄራት እዩ፣ ናይ ሓድነት ኣብ ብዙሕነት እዩ ዝብል እቲ ኣርእስቲ። ሕጂ ኩሎም ብሄራት ሓንቲ ማስክ ገይሮም ኣለዉ። እዚ ኸኣ ነቲ ዝመጾም ዝኾነ ነገር ክከላኸልዎ ከለዉ ማለት እዩ። ሕጂ እቲ ናቶም ተኸላኻልነት ዝገልጽ ወይ እቲ ሴፍቲ ማለት እዩ። እቲ መጀመርታ ንእሽተይ ጎበዝ ከሎ ከመይ ነይሩ፣ ሕጂ ግን ኣብ እርጋን ከመይ ኣሎ፣ ምስኡ ኣተኣሳሲሩ ንእርጋን ስለ ትገልጽ እታ ስራሕ ድማ ኩሉ ኣብቲ ከባቢኡ ዘሎ ነገራት ድማ ኣእሪገዮ ኣለኹ። ኩሉ ነገርሲ በቃ ምሽ ሰብ ይኹን ንብረትሲ ሓድሽ ነይሩ። ደሓር ኣብ መወዳእትኡ ግን እርጋንሲ ንኹሉ ዘረኻኽበሉ ምዃኑ ከረኻኽበሉ ከሎ ኩሉ ከኣኒ ኣብ ሰብ ዝኾነ ከምዚ ዓይነት ምልክት ንኣብነት ክረአ ከሎ ኣብ ነገራት ከኣ ንኣብነት እዚ ሴድያ ተሰይሩ ኣሎ ስለ ዝኣረገ። እዚ ቢሊኮቲ ገዛ ንምስራሕ ንጥቀመሉ ግን ሕጂ ኣሪጉ መደገፍታ ኮይኑ ኣሎ። እዚ መንደቕ ድማ መጀመርታ ሓድሽ ከሎ ጥዑይ መንደቕ ኢና ንርኢ፣ ሕጂ ግን ኣሪጉ ኣሎ። ብሓፈሻ ንእርጋን ትገልጽ ስራሕ እየ ኣዳልየ ዘለኹ። እዚኣ ቅርጻ ነዘን ደቂ ኣንስትዮ ተከእቲ ዋርሳይ ንዐን እያ፣ ንዐን ትውክል ማለት እዩ። ንብዙሓት ደቂ ኣንስትዮ ዋርሳይ ናይ ኤርትራ ትውክል እያ ማለት እየ። ንዐን እየ ንምግላጽ እየ ገይረ ዘለኹ። ተኮስቲ ጥራሕ ደይኮና፣ ጋዜጠኛታት፣ ደረስቲ፣ ንኣብነት ተዋሰእቲ፣ ዋላ ኣብ ዝኾነ ኹን ትካላት ከኣኒ ደበርክትኦ ዘለዋ እዚኣ ናተን ኣሰር ስለ ዝኾነት ንዐአን እየ ዝያዳ ኣተኲረ። እዚኣ ኸኣ ብዛዕባ ዓንኬል ናይ ህይወት እየ ዝብላ። ሕጂ ኩሉ ግዜ ዓንኬል እቲ መጀመርያ ናይ ምዕባለ እዩ። ኩሉ ግዜ ዓንኬል ተሎ ኸኣስ ምቁራጽ የለን፣ ጠጠው ክትብልስ ኣይትኽእልን ኢኻ ማለት እዩ። ሕጂ እቲ ኣብ ህይወት ዘሎ ዘይውዳእ ተመክሮስ ብዓንኬል ክገልጾ ደልየ ስኢለዮ ዘለኹ ማለት እዩ። እቲ ቴክኒክ ከኣ እቲ ብራሽ ሙቭመንት ናይቲ ሕብርታት ከኣ ንዑ ዝውክል ገይረ ኣቕሪበዮ ኣለኹ ማለት እዩ። ንቀጻሊ ዕቤት ዝገልጽ እዩ እቲ ሓሳብ። ቴክኒክ እቲ ቅዲ ኢምፕሬሽኒዝም እዩ ዝበሃል። እቲ ሕብርታት ናይ ብሄራት እዩ ደስ ኢሉኒ ስኢለያ። ብፍላይ ኣብዚ ከባቢ፣ ኣብ ዓድና ኣብ ከባቢ እዚ መታሕት እንድሕር ተንቀሳቒስናስ፣ ሕብራዊ ዝኾነ ጽቡቕ ድሙቕ ሕብርታት ዘሎ ክዳውንቲ ናይ ብሄራት ኢና ንርኢ። ሕጂ እሱ ስሒብኒ እየ ክስእላ ተገዲደ ማለት እዩ። ወኒ ሓደ ካብ መግለጺ፣ ኣብቲ ወኒ ናይ ሳዕስዒት ዘሎ ሓደ ካብቲ ዝጥቀሙሉ ከበሮ ኮይኑ፣ ከበሮ ከኣኒ እቲ ክኢላ ወኒ ዘለዎ ሰብ እዩ ዝሕዛ። ሕጂ እዚኦም ሰባት እዚኦም ድማ ከበሮ ሒዞም እዮም ዝጻወቱ ዘለዉ። እቲ ኩሉ ኤክስፕረሽኖም ድማ ኣብ ሙድ ኣትዮም ስለ ዝጻወቱ ዘለዉ ድማ ነቲ ናቶም ሙድ ኣብቲ ናይ ሳዕስዒት ዘሎ ዲቴይል ንክገልጽ ኢለ እየ ኣቕሪበያ። ኩሉ እቲ ክዳውንቶም፣ እቲ ሒዞሞ ዘሎ ነገራት፣ ኩሉ ክዳውንቶም ድማ ነቲ ባህላዊ ነገር ዝገልጽ እዩ። ብኸምኡ እየ ኣቕሪበያ። እዚኣ እውን ቻርኮል ኮይና ሚክስድ ሜድያ ምስ ኣክሪሊክ ሞር ተሓዊሳ እያ ተሰሪሓ። እቲ ኣርእስታ ብላክ ኣይቮሪ እያ ትብል ኣርእስታ። ኣይቮሪ፣ ብላክ፣ ብተፈጥሮና ኣይቮሪ ጻዕዳ እንድዩ እንታይ ባሉ ስኒ ሓርማዝ ማለት እዩ። ጸሊም ስኒ ሓርማዝ መበለይሲ ኣብ ኣፍሪቃ ድሽየጡ ዝነበሩ፣ ከም ስኒ ሓርማዝ ድሽየጡ ዝነበሩ ደቂ ሰባት ንዕኦም ሪፕረዘንት ገይረ ሰሪሐያ። እዛ ሰብ እዚኣ ኣፍሪካዊት እያ። ከም ስኒ ሓርማዝ ተሸይጣ ባዕዳዊ ሃገር ትነብር ጓል ኣንስተይቲ እያ። ሞሩ ዝቀይሕ እንታይ እዩ? ኣፍሪቃውያን ኣብ ባዕዳዊ ሃገራት ብዘይገበርዎ ነገራት ዘፍሰስዎ ደም፣ ወይም ከዓ ዝገበርዎ መስዋእቲ እትገልጽ ስራሕ እያ። ዴይ ኤንድ ናይት እንደ ኢለያ ዘለኹ ኣርእስታ። ኣብዚ ኸኣ ተጠቂመሉ ዘለኹ ማተርያል ከኣ ጅማት እዩ። ክልቲኡ ሕብሪ ዓይነት ጅማት እዩ። እቲ ኣብዚ ሂበዮ ዘሎ ሕብሪ ጸልማት እዩ። ኣብዚ ሂበዮ ዘለኹ ኸኣ ናይ ብርሃን ምልክት እዩ። ኣብዚ ኸኣ ዘርእየና እንታይ እዩ? ኩለን መሳርሒ ሙዚቃ ኣብ ሓደ ኣለዋ። ኣብዚ ሓደ ሰብ ምስሊ ኣለና። ኣብ ሕልሚ ከም ዘሎ እዩ ዘርእየና። ኣብቲ ገጹ እውን መፍትሕ ናይ ሙዚቃ ምልክት ኣላቶ። እዚ ኸኣ እንታይ እዩ ዘርእየና? መሳርሒ ሙዚቃ ናይ ሃገርናሲ ኣብቲ ዝለዓለ ደረጃ ኣብ ምብጻሕ ለይትን መዓልትን ኣብ ሓሳብ ከም ዘሎ ንምግላጽ እያ ማለት እዩ። እዚ ኤግዚቢሽን እዚ ኣብ ዓድና ኣብ ኤርትራ ብምህላዉ እቲ ባህላዊ ፍሬም ንኽጥቀም ከኣ እዚ ናይ ላኻ ስርሓት ሰተታ ተጠቂመ ማለት እዩ። ናይ ውሽጥና ሰላም እያ ትገልጽ። ድሕሪ ባይታ ዘሎ ናይ ፔይንቲንግ ጸልማት እዩ። ኣብ ግዜ ጸልማት ናይ በይንና ወይ ድማ ናይ በይንና ብርሃን ክንፈጥር ከለና ከምዚ ተዓሚትካ ወይ ኣብ ሕልሚ ንስኻ ትደልዮ ነገር ብርሃን ናትካ ክትፈጥር ከለኻ ደስታ ስምዓኒ። ኣነ ብኸምኡ እየ ጀነራል ኣይድያ ወይ ድማ እቲ ሓፈሻዊ ሓሳብ ናተይ ከምኡ ገይረ ገሊጸያ ማለት እዩ። ንዓይ ጥራይ ደይኮነ ሕጂ ንኽገልጽ ኢለ ደይኮንኩ ገሊጸያ፣ ንኹሉ ሰብ እንዲ ከምዚ ስኒት ጌርካ ወይ ናይ ውሽጥኻ ሰላም እንተ ደኣ ጌርካስ ንብዙሕ ነገር ኣብ ግዜ ጸልማስ ናትካ ብርሃን ከም ትፈጥር እየ ሓሳብ ኣምጺኣ ማለት እዩ። ኤርትራዊ ምትእኽኻብ፣ ጻውዒት ናይ ሃገር ብሕጽር ዝበለስ ከምኡ ክትብላ ትኽእል። እቲ ናይ ማሕዘል ናይ ኣደነት ነገር፣ እቲ ገለገለ ብሄራት ዝጥቀሙሉ ዓይነት ኣጭርቕቲ፣ እቲ ጀዲድ ከምኡ ንባዕሉ እቲ ባህላዊ መሳርሒ ናይ ሙዚቃ ከም መጸውዒ ተጠቒመሉ ኣለኹ። በቃ ከምዚ ዝተወደአ ናይ ወጋሕታ ግዜ ምዃኑ ከኣ ንኮሚታት ትውክለለያ ኢለ። ካልኣይ ነገር ከኣ ሙዚቃ ኣይኮነትን ትጻወት ዘላ። ሙዚቃ ክትጻወት ኮይንካ እምብልታ ብሰለስተ ሜጀር ዘለዎን ወይ ብሰለስተ ቅኒት ዘለዎን እምብልታታት ኢኻ ትሰርሕ። እዚኣ ግን ትጽውዕ እያ ዘላ። ምኽንያቱ ከም ነጋሪት ትጥቀመሉ ኣላ ማለት እዩ። ከምኡ ይብል ኣነ። ሓንቲ ኣደ እንድያ ትውክል። እዚ ጸሊም ዘሎ በዚ እቲ ናታ ሓይሊ፣ እቲ ናታ ምስኣ ዘሎ ውሽጣዊ ሓይላ እዩ ዝገልጽ። እቲ ውሽጣዊ ሓይላ ገዲፋ ግን ውሽጣዊ ሓይላ ኣብ ውሽጣ ሒዛ ሓይሊ ኣለኒ ኢላ ስቕ ዘይበለት ንብርሃን ተማዕዱ ኣላ። እዚ ኸኣ ብርሃን እንድዩ። ሕጂ ንብርሃን ቀጻሊ ሕብሪ ብርሃን ተማዕዱ ኣላ። እዚ ብዙሕ ሕብሪ ድማ ኣብ ብርሃንካ ብዙሕ ነገራት ከም ዘሎ ይገልጽ። ጽባቐ ንምግላጽ እዩ። እቲ ጽባቐ ኸኣ፣ እቲ ሃይፐር ሪያሊዝም ዝበሃል ኣብ ሓደ ብትደልዮ ዘለኻ ብዕምቆት ክትሰርሖ ክትክእል እንከለኻ ዝመጸ ቴክኒክ እዩ። ሕጂ ኣብ ዓይኒ ጀሊዐያ ኣለኹ። መብዛሕትኡ ግዜ ከምዚ ምጅላዕሲ ኣብ ጸጸር ወይ ገፈል ክኣትወካ እንከሎ እንድዩ። ሕጂ ኣዝያ ኣሸጋሪት ኩነታት እያ። ኣብ ብቕብኣ ክሰርሖ ከለኹ ከኣ እቲ ኣብዚ ዘሎ እቲ ስጋ መሰል ሕብሪ ንኸምጽኦ ከኣ ዝያዳ ተመሲጠ ክሰርሖ ዓቕሊ ገይረ ክሰርሖ ከኣ ደስታ ሂብኒ ማለት እዩ። እቲ ኣብዚ ዘሎ ኣብ ሕቡእ ጽባቐ ዘሎ ኣብዚ ውሽጥስ ብቕብኣ ከመይ ይመጽእ ኢለ ፈቲነዮ እሞ ከምዚኣ ትርእይዋ ዘለኹም ከኣ ጽባቐ ኣተኲረ ክሰርሕ እየ ደልየ። ዓቕመይ እንተፍቂድለይ ግዜ ሓልዩ ዝመጸ እዩ። ልክዕ እንድዩ ዝመጽእ ነይሩ። እቲኣ ኣድልያትኒ ዘላ ሳብጀክት ንዓኣ ፎካስ ገይረ፣ እቲ ባክግራውንድ ከም ካልኣያዊ ማለት እዩ፣ ኖርማል ገዲፍካዮ፣ ነታ ደሊኻዮ ዘለኻ ፎካስ ጌርካላ ዘለኻ፣ ድህቦ ጌርካላ ዘለኻ ስእሊ ንዓኣ ሰሪሕካ፣ እቲ ካልእ ከኣ ኖርማል ፍኑው ትገድፎ ማለት እዩ። እዚኣ ኣተኲሩ ክርኢ ማለት እዩ እቲ ሰብ። ጽባቐ ንምግላጽ እዩ ሓፈሻዊ እቲ ስእሊ። እዚ ኣብ ኣዳራሽ ኤክስፖ ኣስመራ ንምርኢት ቀሪቡ ዝቐነየ ስርሓት ቅብኣን ቅርጻን፣ ናብራ፣ ቃልሲ ብሄራት፣ ወፍሪ ዋርሳይ ይከኣሎ፣ ተራ ደቂ ኣንስትዮ ኣብ ግዜ ቃልሲ፣ እርጋን፣ ባህሊ፣ ጉዕዞ ቃልሲ ንናጽነት፣ ካልእን ዘንጸባርቑን እዮም። እዛ ቅርጻ ትሃጅም ከላ ኣርስታ። ጓል ኣንስተይቲ ኣብ ሜዳ ልዕሊ ወዲ ተባዕታይ፣ ከም ወዲ ተባዕታይ ልዕል እዩ፣ ትሕት እዩ ዘይኮነስ ልዕል እዩ ከማን ከም ትሃጅም፣ ከም ትዋጋእ፣ ከም ተዋግእ እያ ትገልጽ ማለት እዩ። እዛ ኣርእስታ ፍሽኽታ ፍረ ጽንዓተን እያ ትብል። ፍሽኽታ ፍረ ጽንዓታ ንምባልሲ ነታ ኤርትራዊት ጓል ኣንስተይቲ ኣብ ሜዳ ዘርኣየቶ ቃልሲ ንምግላጽ ተባሂሉ ማለት እዩ። ሕጅስ ኣበይ ኣብጺሕዋ ከም ዘሎ እቲ ደረጃ፣ እቲ ጽንዓታ ንምግላጽ ተባሂለ ዝሰራሕክዋ እያ እዛ ስራሕ እዚኣ ኸኣ። እዚኣ ቅርጻ ሃንቀውታ እያ ትብል። ኣብ ሓደ ኣፍ ደገ ወይ ታሽሙ ኮይና ትጽበይ ዘላ ናይ ህጻን ምስሊ እያ። ብጀሶ እተሰርሐት ሬሊፍ ቅርጻ እያ ማለት። እዚኣ ሕጂ ንትጽቢት ንሓደ ነገር ብታሽሙ ኮንካ ተሃንጢኻ ንትጽበዮ ነገር ንምግላጽ ኢለ እየ። ዋላ ኣብ ኣዒንታ ይኹን ኣብቲ ኩሉ ነገራስ ሓደ ነገር ትጽበይ ከም ዘላ መልእኽቲ ተመሓላልፍ ቅርጻ እያ። እዛ ቅርጻ ንኮማንዶ እንድያ ትውክል። በቃ እዚ ኩሉ መሪር ቃልስታት ዝተገበረ ገለ ንኮማንዶ ትውክል። ብሓፈሽኡ ከዓ ንቅያ 18 ደቃይቕ ማለት እዩ። ንዓ ወኪለ እየ ሰሪሐ። ከምዚ ንሪኣ ዘለና ዝያዳ ኩላትና እኮ ንፈልጣ ኢና፣ ኣብ ዝተፈላለየ ስእልታት ኣላ። ብዓብዩ ነቲ መሪርን ነዊሕን ዝተሓልፈ 30 ዓመት ጉዕዞ ናይ ቃልሲ ናጽነት ንምምጻእ ንዑ ትውክል ኮይና፣ እቲ ኣርእስቲ እኳ ፍረ ቃልሲ እየ ሂበያ ዘለኹ ማለት እዩ። ውጽኢት ናይቲ ነዊሕን መሪርን ዝተሓልፈ መስዋእትን ቃልስን ማለት እዩ። እዚ ምርኢት ቅርጻን ቅብኣን ስነ ጥበብ ንምብርባር ተውህቦ፣ ትዕድልቲ፣ ክእለት፣ ዝንባለ ዝተዓደሉ መንእሰያት ምኩራት ስነ ጥበበኛታት ፈጠራዊ ዓቕሞም ንምፍታሽ ናብ ክብ ዝበለ መድረኽ ዘመናዊ ስነ ጥበብ ዘሰጋግር መድረኽ ምዃኑ እዩ ኣዋሃዲ ናይቲ መደብ ስነ ጥበባዊ ፍስሃየ ዘሚካኤል ዝገልጽ። ንሱ ወሲኹ፣ እቲ መደብ ንዝበረኸ ውድድራት ንምስራዕ ነቲ ሞያ ብዝለዓለ ንምስጓምን ዝዓለመ ምዃኑ እዩ ዝገልጽ። ካብቲ 356 ስርሓት ኣብ ቀዳማይ መድረኽ 70 ብሉጻት ስርሓት ተመሪጸን ንምርኢት ቀሪበን። ካብዘን 70 ስርሓት ቅርጻን ቅብኣን 10 ቅርጻ ኮይነን፣ ኣብ ካልኣይን ሳልሳይን መድረኽ ምመያ ሰጊረን ምስክር ወረቐት፣ መተባብዒ፣ ስልማት ዝዕደላ 10 ዕዉታት ስርሓት ኮይነን ተመሪጸን። ኢሳቕ ተስፋዝጊ፣ ኢሳቕ ተስፋዝጊ፣ ክፍለ ተኽለማርያም። ኣቤል ብርሃነ። ብኢድ ምጭብባጥ፣ ሮቤል ሰሎሞን ተወልደመድህን፣ ፍጹም ሰመረ መብራህቱ፣ የማነ ፍስሃየ ዘሚካኤል ሽልማት ቅብኣ። ኣብቲ ናይ መዛዘሚ ኣጋጣሚ፣ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ተራ ስነ ጥበብ ኣብ ዝሓለፈ መድረኻት ልዑል ምንባሩ ብምጥቃስ፣ ስነ ጥበብ ብውልቂ ይኹን ብጉጅለ ማዕቢሉ ተርኡ ክብርኽ ናይ ኩሉ ኣካል ሕብረተሰብ ጻዕርን ኣበርክቶን ከም ዝሓትት ብምግንዛብ፣ ብስርሓት ቅርጻን ቅብኣን ዝተዓወቱ ብሉጻት 10 ስነ ጥበባውያን ወረቐት ምስክርን ናይ ገንዘብ መተባብዕን ዓዲሉ። ክንደይ ዓበይቲ ነገራት ክገብር ዝኽእል ውልቀ ሰብ ኣሎ እኳ እዩ። ኣበይ ኣሎ ግና? መን እዩ ግና? ስርሑ ከመይ እዩ ግና? መሳርሒ ዝጠቐምኩሉ ካብ ምሳር ጀሚርካ ስጋዕ ደቀቕቲ በላሕቲ ነገራት ከም መንደል፣ ካተር ገለ እንዳገበርኩ ጸርጎ ማለት እዩ። ውክልና ናይዚ እንተኾይኑ ውክልና ናይ ህዝቢ መንግስቲ ኤርትራ ንጽንዓትን ንዓቕልን ጽንዓትን ናይ መንግስትናን ህዝብናን ንክገልጽ ኢለ ዝጎብዮ ስርሐ ከምኡ ሃይዱ ውክለልና። ሕጂ ክሰርሓ ከለኹ ንመበል 30 ዓመት ናጽነትና ሓሲበ ነይረ። ዝኾነ ሽዑ ኤግዚቢሽን ስለ ዘይቀረበ ጥራይ። ሕጂ እቲ ሓሳብ ናተይ፣ እዚ ጃልባ እቲ ንኣና ዘጉዕዘና ሓይሊ ወይ እቲ ራእይ ማለት እዩ። ሕጂ ኣብ 30 ዓመት ተጓዓዝናዮ ኣስካላ እዩ። እዚ ሕጂ እዚ 30 ኣስካላታት ኣሎ ከምዚ ኢለን ተሪር ጀሚረን እንዳፈኾሳ ይኸዳ ማለት እዩ። ኣብ መወዳእታ ኣብ ራህዋን ኣብ ቀሲና ንሰርሓሉን ከም ዝበጻሕና በዲህና ንኽገልጽ ኢለ ዘብሎ። ኣብዚ ናይ ልቢ ምልክት ኣሎ በዚ መደየቢ። ኩሉ ግዜ ኤርትራውያን ንሃገሮም ልቦም ሂቦም ቀኒዖም ብተወፋይነት ከም ዝሰርሑ ንምግላጽ እዩ። ትሽዓተ ብሄራት እዚኣ ትውክል ትሽዓተ ጨናፍር ኣለዋ። ኣብ መወዳእታ ኣብ ርሁው ኣብ ጽላል ናይ ትሽዓተ ብሄራት ተደልዲልና ከም ንቐውም እየ እቲ ሓሳብ ናተይ። ኣብ ጉዕዞ ማለትሲ ኣብ ተልእኾ ዘሎ ማለት እዩ። ኩሉ ግዜ ተጠንቂቑ ብረቱ ኣስተኻኺሉ ኣብ ተጠንቀቕ ዝኸይድ ዘሎ ማለት እዩ። ወይ ጠፍኡ ተላኢኹ ወይ ተልእኾኡ ክገብር ዝንቀሳቐስ ዘሎ ኮይኑ ሰሪሐ ኣለኹ ማለት እዩ። ተጠንቀቕኩሉ ገረብ ዓንቋይ። እዛ ቅርጻ ብዛዕባ ናይ ኩዕሶ እንድያ። ሕጂ ነታ ኩዕሶ ንኸርክብ ኮንትሮል ክገብራ ከሎ እቲ ዝገብሮ ምንቅስቓስ ወይ እቲ ባላንስ ማለት እዩ። ሕጂ ንዓ ንምሕላው ኢለ እየ ሰሪሐያ ነታ ባላንስ። ኣርእስታ ኸኣ ከምዚ ታለንት ኢለያ ማለት እዩ። ታለንት ኸኣ ከምዚ ፍሉይ ትዕድልቲ ዘለዎ ሰብ እዩ ዝገብሮ ነቲ ምትዕጽጻፍ። ሕጂ እቲ ቅርጺ ስለ ዝሰሓበኒ እየ ንዓይና ኣርት ብኸምኡ ሰሪሐያ ማለት እዩ። ዋዕሮ መበለየ ከኣ ዋዕሮ ትኩርቲ ተባዕ ሃዳሚት ጓል ኣንስተይቲ እያ። ሕጂ ካብኡ ተበጊሰ እየ ዋዕሮ ኢለያ። ኣበርክቶ ኤርትራዊት ጓል ኣንስተይቲ ንዓ ንመጻእቲ ወለዶኣን ትምህርቲ ዝኾነት ዋዕሮ እያ። እዛ ጎርዞ ኤርትራ እታ ማህጸን ጼራ ክንሳ ቅድም ናጽነት ይወለድ ዝበለት ኣደ ኤርትራ ተጋዳሊት እያ። ምስ ብጾታ ብምዃን ከኣ ተቓሊሳ ሃገር ስለ ዘምጸት ካብኡ ተበጊሰ እየ ሰሪሐያ። ተሰሪሑ ብሓወልቲ መገዲ ገይሩ ክቐርብ ካብኡ ተበጊሰ እየ ሰሪሐያ ማለት እዩ። ቅድሚ ሕጂ ብስእሊ ነይራ እንድያ፣ ኩሉ ሰብ ዝፈልጣ እንድዩ። ኣነ ግን ከምቲ ሰብ ዝሪኣ ዘይኮንኩስ በቲ ናተይ እየ ክሪኣ ዘለኒ። ስለ ዝኾነት ከኣ ኣነ ናይ ኣዴታት፣ ኤርትራዊት ኣደ እንታይ ትመስልሲ ብቁሩብ ክትገልጻ ትኽእል እያ ኢለ ሓሲበ እዚኣ ሰሪሐያ። ኣጀማምርኣ እንተኾይኑ ብጭቃ እየ ጀሚረያ። ብጆሶ እያ ተወዲኣ። ሕጂ እቲ ንዓይ ዝመሰጠኒ ኣብዛ ስራሕ እዚኣ ካብ ስእሊ ናብ ቅርጻ ክቕይራ ዝበልኩ ቀዳማይ ነገር እቲ ታሪኽና ሰብ ክሪኦ ጥራሕ ዘይኮነ ዘለዎስ ክድህስሶ እውን ኣለዎ ዝብል ኣረኣእያ ኣለኒ። ካልኣይ ከኣ እዚኣ ናይ ስደት እያ። ስደት ኣብ ባድመ ትስደድ ዝነበረት ሰበይቲ እያ ትገልጽ፣ ከም ኩሉ ሰብ ዝፈልጦ ማለት እዩ። ኣነ ግን ንሱ ኣይኮነን ስሒቡኒ፣ እቲ ናይ ኣዴታት፣ ናይ ኤርትራውያን ኣዴታት ጅግንነት፣ ጽንዓት በዚ ክገልጸለይ ይኽእል እዩ ኢለ እየ ሓሲበ። ምኽንያቱ ናይ ኣዴታትና ሲ ብዙሕ ነገር እየን የሕሊፈን። ከምዚ ናይ ኣዴታት ከም ንፈልጦ ኣብ ርእሲ ርእሲ ቆልዑ ምውላድ ኣሎ። ናይ ቆልዑ ብንእሽተኻ ምውላድ ኣሎ። ብሓጺሩስ ነቲ ናይ ሃማደእ ዝበሃል ነገር ትውክለልካ እያ። ምኽንያቱ እቲ ናይ ኣዴታት ዝነበረ ናይ ቀደም ጻዕሪ ጽቡቕ ጌራ ትገልጸልካ እያ። ካልኣይ እቲ ባህላዊ ኣከዳድና እውን እቲ ሰብ ንወለዶ እውን ክፈልጦ ስለ ዘለዎ ንሱ እውን ጽቡቕ እዩ ነገር እዩ ማለት እዩ። ካልእ ካብኡ ንላዕሊ ዝመሰጠኒ ግን እታ ሰበይቲ ካብቲ ኣከዳድናኣ ንላዕሊ እቲ ኣብ ውሽጣ ዘሎ ናይ ጅግንነት ስነ ሓሳብ ወይ ከዓ ንሓደ ነገር ንምብጻሕ ትገብሮ ጻዕሪ ካብቲ ኣብ ደገኣ ዘሎስ ውሽጣ ትሪኦ ኢኻ። በቲ ኣቃውማኣ በቲ ዘሎ ነገራት እቲ ውሽጣ ዘሎ ብርትዐ ይገልጸልካ እዩ። ስለዚ ብኸምኡ መሲጣትኒ እየ ሰሪሐያ ማለት እዩ። ኦኬ፣ ጽቡቕ፣ እቲ ቆልዓ ሒዝዎ ዘሎ እንታይ እዩ? እዚኣ ባዴላ እዩ ሒዙ ዘሎ። ባዴላኦም እያ። እታ ባዴላ ከማን ከምዚ ናህና ባዴላ ኣይኮነትን። ብያቲ እዚኣ ጓንቴራ ብያቲ ነበረት፣ ብሓፂን ልሒሞም እዮም ዝጥቀሙላ ነበሩ ነይሮም ማለት እዩ። ዋላ ኣብታ ስእሊ ዕሙቕ ኢልና እንተርኢናያ ከምኣ እያ ዘላ ማለት እዩ። ስለዚ ባዴልኡ ሒዙ ከይድ ኣሎ። እዛ ሰበይቲ ኣርባዕተ ቆልዑ እያ ሒዛ ዘላ፣ ብልዕሊኡ ኸዓ ነብሰ ጾር እያ ዘላ ማለት እዩ። ስለዚ እቲ ናይ ኣዴታት ኣብ ርእሲ ርእሲ ናይ ምውላድ ተጽዕኖ ትገልጸልካ እያ ማለት እዩ። ኣብቲ እዛ ስእሊ እዚኣ ስእሊ ናይ ቆልዓ እያ። ጥራይ እንታይ ካብቲ ክሰርሖ ዝጸናሕኩ መመላእታ ወይ ቁሩብ ፍልይ ደብላ ድማ ሞዛይክ እያ እታ ስእሊ። ነተን ኣሰራርሓ በብሓንቲ እየ ሰሪሐየን። እዚ ድማ ኣብ ኣስመራ ካብቲ ኣርት ዴኮታት ዘሎ መበገሲ ብምግባር እየ ካብቲ ቀጻሊ ዝሰርሖ ዝነበርኩ ካብኣ ተበጊሰ እየ። ሞዛይክ ዘሎ ኣብ ኣስመራ ካብኡ ተበጊሰ እየ እዛ ስራሕ እዚኣ ክሰርሓ ክኢለ ማለት እዩ። እታ ፍሉይነታ ትገብራ ሕጂ እታ ብዳማ ዳማ ምስ ረኣኻዮ ቁሩብ ርሕቕ ኢልካ ምስ ረኣኻዮ እታ ስእሊ ዝያዳ ከተስተማቕራ ትኽእል። ቀሪብካ ክትሪኦ ከለኻ ብዙሕ ነቲ ስእሊ ክርድኣካ ወይ ከተስተብህለሉ ይትኽእል። ቁሩብ ርሕቕ ክትብል ከለኻ ግን ዝያዳ እታ ስእሊ ንጻረ ይረአ ማለት እዩ። እዚ ድማ ካብተን ሞዛይክ ኣቑመንአን ዘለዋ ንዐአን ብምእካብ እየ እታ ስራሕ። እዛ ቅብኣ ብናይ ሕብሪ ዘይቲ እያ ተሰሪሓ፣ ብኦይል ከለር ማለት እዩ። ኣርእስታ ኸዓ ህይወት ወይ ድማ ላይፍ እያ። ከምኡ መበለይ ምኽንያት ከኣ ከም እትሪእዎ ዘለኹም ሰብኣይ ብዙሕ ዲቴይልስ ዘለዎ፣ ብዙሕ ኣታውን ወፃእን ገለ ዘሎ ኣብቲ ናቱ ኤክስፕሬሽን ናይቲ ገጹ፣ ኣብዚ ግንባሩ ዘሎ ዝገልጽ ነገር ብዛዕባ ናይ ኣብ ህይወቱ ዝሓለፈ ኣታውን ወፃእን ነገር ማለት እዩ። እቲ ውሽጢ ዝኣተወ ነገር፣ እቲ ሕማቕ ነገር ዝሓለፎ ማለት እዩ። እቲ ውፅእ ዝበለ ኣብ ላዕሊ ኸዓ እቲ ደስታ ገለ ግዜ ዝሓለፎ ማለት እዩ። ካብኡ ታሕቲ ኢልና ክንመጽእ ከለና ኣብዚ ናይ ንብዓት ወይ ናይ ቁልዐ ነገር ረኣየና ኣብዚ ናይ ከባቢ ኣዒንቱ፣ ንሱ ኸዓ ንሓላፍነት ወይ ሪስፖንሲቢሊቲ ገለ ክስከም ከለኻ ንክገልጸለይ ኢለ እየ ተጠቂመሉ ማለት እዩ። ምኽንያቱ ሓንሳ ሓንሳ ሓላፍነታት ሞ ናይ ስድራኻ ድዩ ናይ ካልእ ክበዝሓካ ከሎ ነብስኻ ትርስዕ ኢኻ። ንኸምኡ ንክገልጽ ኢለ እየ ዝሪኦ። ሽዑ ኣብ ታሕቲ ክወርድ ከሎ ናይ ፍሽኽታ ዓይነት ምስሊ ኣሎ እታ ከንፈሩ። ንሱ ኸዓ ከምዚ ኣብ መወዳእታ ህይወትሲ ተሓጒስካ ክትውዳእ ኣለካ። ተተሓጒስካ ኢኻ ትጥዕይ፣ ተተሓጒስካ ኢኻ ትዕወት፣ ተተሓጒስካ ኢኻ ብዙሕ ጽቡቕ ነገራት ትረክብ። ሶ ንዓ ንመግለጺ ኢለ እታ ናይ ከንፈር ዘላ ናይ ፍሽኽታ ተጠቂመላ። ኣብዘን ሓሙሽተ መዓልትታት ዝቐረበ ስነ ጥበባዊ ምርኢት ዝተፈላለየ ትሕዝቶ፣ መልእኽቲ፣ ዓቐን፣ ቅድን ደረጃ ብቕዓት ዝሓዘሉ ስራሓት እዩ ተንጸባሪቑ። ብዓይነቱ ፈላሚ ምርኢት ቅርጻን ቅብኣን ካብ ዝኽፈት ኣትሒዙ ክሳብ መዛዘሚ ሓድሕድ ሃናጺ ምልውዋጥ ተመክሮ፣ ርእይቶ ስነ ጥበባውያን ኣብ ስርሖም ከም ዝሓገዞም እዮም እቶም ስነ ጥበባውያን ዝገልጹ። ንሶም ወሲኾም ንመጻኢ ከምዚ ዝዓይነቱ ምርኢት ቅርጻን ቅብኣን ብቐጻሊ ክውደብ ተማሕጺኖም። ፈላሚ ምርኢት ቅርጻን ቅብኣን ኩሉ ዕድመ ዘሳትፈ ብጠቕላላ 1433 ተዓዘብቲ ከም ዘእንገደ እዩ መዝገብ ርእይቶታቱ ዝሕብር።